ክቡራት ተዓዘብቲ፣ ሕጂ እታ ወትሩ ቀዳም እተቕርበልኩም መደብ ሳይዳ መጺኣትኩም ኣላ። ብሬድዮ ድምፂ ሓፋሽ ወይ ኣብ ቴሌቪዥን ወይ ኣብ ጋዜጣ ተኸታቲልኩሞ ከም ትኾኑ፣ ደባይ ቅዲ ኲናት ክበሃል እንከሎ እንታይ እዩ? መን እዮም ኣብኡ ዝነበሩ? ደቂ ኣንስትዮ ኸ እንታይ ነይሩ ተረአን? ሕጂ ብሓባር ከነዕልል ኢና። ክትከታተሉና ድማ ተስፋ ንገብር። መጀመርያ እዘን ምሳይ ዘለዋ ኣብዚ ቅድሚት ባዕላተን ኣስማተን ክላለያና እየን። ብመጀመርያ ንማና ኪዳነ ክብሪ ሃብኪ፣ ምኽንያቱ እዚ ኩሉ ታሪክ ናይ ህዝባዊ ግንባር እዩ። ዳለየ ቦታታት ፅዒርኪ እንታይ ታሪክ ተፈፂሙ፣ ኣበይ ኣለዋ ደቂ ኣንስትዮ፣ ነዞም ደቅና ከ እንታይ ከነውርሶም ኣለና ኢልኪ ምብጋስኪ ጥዕናን መዋእልን ይሃብኪ፣ የቐኒልና ንብል። ሽመይ ከዓ ካፒተን ኣድሓነት ዑቕቤናስ ካይሮ ይበሃል። ካፒተን ወርቁ ጸጋይ ይበሃል። መጀመርታ ኣብዚ ኩላህና ተኣኪብና ዘለና ኣብቲ ውዕሎ ዝነበርና ኩላህና ሰራሕቲ ቅያታት ጀጋኑ ኢና። እዚ ውዕሎ እዚ ብሓባር ከነዘንትወሉን ክንትርኸሉን ኣብዚ ምእካብና ከዓ ብጣዕሚ ከም ዝበለቶ ንእንዳ ዜና ንማና ነመስግና ማለት እዩ። ስመይ ሚዛን ወልደ ስላሴ ይበሃል። ብምቕጻል ድሕሪ 34 ዓመት ንረኣአ ዘለና ሰባት ኢና። ማና ነዚ መድረኽ እዚ ንክትከፍተልና ክንደይ ግዜ ግዜኣ ሰዊኣ ምሳና ተራኺባ እያ። ኣብዚ ደረጃ እዚ ከተብፅሓና ስጋብ ሓሙሽተ ሽዱሽተ ግዜ ኢና ተራኺብና። ብቐሊሉ ዝመፀ ኣይኮነን። እዚ መድረኽ እዚ ከዓ ነቲ ዝሓለፍናዮ ከቢድ ፃዕሪ፣ ከቢድ መስዋእቲ፣ ከቢድ ስንክልና ዝተኸፍለሉ ንምግላፅ ስለ ዝኾነ ኣብዚ ዕለት እዚ ብሓባር ክንውዕል ከለና ብዓብኡ ንዓይ ዓብዪ ደስታ ይስምዓኒ። ንኩልኩም ከዓ ከምዚ ናተይ ክኸውን ይምነ ማለት እዩ። ማና ከዓኒ ክብሪ ሃብኪ ከምዚ ዝበልኦ ዕድመን ጥዕናን ሃብኪ። ንቐጻል እውን በዚ መደምደምታ ክኸውን ከም ዘይብሉ እየ ክሕብር ደሊ። ደባይ ቅዲ ኲናት እንታይ ማለት እዩ? ደባይ ቅዲ ኲናት ማለት ንጸላኢ ኣድቢኻ ምጥቃዕ ማለት እዩ። ንኮለኛ ኹና ንዝንቀሳቐስ ጸላኢ ተሓቢእኻ ንተጥቅዖ ኣጥቂዕካ ከዓ ትዕወተሉ። ዋላ ኣብ እቲ ተንቀሳቓሲ ከዓ ምስኡ እንዲ ዝኸይድ ደባይ ጥራሕ ኣይኮነን ባርዕ ዘካይድ ነይሩ። እንታይ እዩ ዘካይድ ነይሩ? ተንቀሳቒሱ ከዓ ንመዓስከራት ናይ ጸላኢ የጥቅዕ ነይሩ። ሕጂ ተንቀሳቓስን ደባይን ኮይኑ ኣብ ውሽጢ ሕምብርቲ ጸላኢ ኮይኑ ዝንቀሳቐስ ዝነበረ እዩ። እዚ ባርዕ ከዓ በሃል። ሕጂ እታ ባርዕ ከም ሽም ጀነራል ስብሓት ኤፍሬም ባርዕ በልዋ ኢሉ እዩ ከም ሽም ጠቒስዋ። ደባይ ማለት ንጸላኢኻ ኣብ ከብዱ ኮይንካ ኣጥቂዕካ ብየናይ መሰረት መሊኡካ ካብኡ ወፂኻ ንኸይትወፅእ ማለት እዩ። ደባይ ኩሉ ግዜ ኣድቢኻ ንጸላኢኻ ኣብ ሓደ ዝበርትዐ ኣብ ክቢ ናይ ጸላኢ ከለኻ ተኸቢብካ ንዕኡ ኣጥቂዕካ ብየናይ መሰረት ወፂኻ ትኸይድ ወይ ድማ ብየናይ መሰረት ንጸላኢኻ ትስዕር እዩ ማለት እዩ። እቲ ደባይ ዝብል ቃል ንቃሉ ማለት እዩ። ሕጂ ደባይ ኩላህና ንፈልጦ ኢና። ኣብ ሕምብርቲ ጸላኢ ኣብ ከብዱ ኮይንና ከመይ ጌርና ርእሱ ሃሪምና መንጸሮር ነእትወሉ ዝነበርና መሊቑና ንወፅእ ነርና። ከብዱ በጂልና ምንቅስቃስ ከሊእና እግሩ ሴርና ንወፅእ ዝነበርና ደባይ ማለት እዚ እዩ ብሓፂሩ። ሕጂ ናይ ብምሉእ እቲ ኣሃዱ ይኮናን ከነዘንቱ ከም ተሰማማዕናሉ ኣብቲ ኣሃዱ ዝነበራ ደቂ ኣንስትዮ ታሪኸን ኢና ንሰምዕ። ኣብቲ ነዊሕ ጉዕዞ ወይ ኣብቲ መስርሕ ዝነበረክን ብድሆታት ብኸመይ ትምክቶ ነይርክን? ኣብ ቀዋሚ ቦታን ኣብ ከምዚ ኣብ ደባይ ወይ ኣብ ተንቀሳቓሲ እዚ ከምዚ ክትጠቕሶ ዝጸናሕክን ቁሩብ ክብድ ዝብል ኮይኑ ይስምዓካ ክትሪኦ ከለኻ። ሕጂ ዘጋጥመክን ጸገማት ወይ ኣብቲ ጉዕዞ እንታይ ብድሆታት የጋጥመክን ነይሩ? ብኸመይ ከ ትምክቶ? እዎ፣ ኩሉ ግዜ ኣብ ገድሊ እሞ ከዓ ብፍላይ ኣብ ደባይ ኣዝዩ ከቢድ ምዃኑ ንነፍሲ ወከፍ ሰብ ርዱእ እዩ። ብፍላይ ከዓኒ ካብ ምዕራብ ንሰሜናዊ ባሕሪ ክትከይድ ወይ ድማ ንዓንሰባ ክትንቀሳቐስ ብዓቢኡ ንደቡብ ክኸዱ ወይ ክንከይድ ማለት እዩ። ኣብቲ ጉዕዞ ዘጋጥመካ ከም ጓል ኣንስተይቲ ምስ ፍሉይ ሽግራትና ማለት እዩ። እቲ ካልእ ሓይሊ ግደፍዮ፣ ኩለን ደቂ ኣንስትዮ ሓያላት እየን እንተበልኩ ኣነ ሓሶት ኣይኮነን። ወላ ብዕድመ ከማንሲ ኣዝየን ዓበይቲ ደቀን ኣብ ቤት ትምህርቲ ሰውራ እትየን ዝኸዳ ምሳና ነይረን እየን። ንሕናስ ንኣሽቱ ከማን ነይርና። ሕጂ እዘን ሰባት እዚአን ከማን ካባና ተሪፈን ኣይፈልጣን እየን። ሕሉፍ ሓሊፍዎን፣ ንኣብነት፣ ካብ መሽሙ፣ ካብ ምዕራብ ንሰሜናዊ ባሕሪ ክንከይድ ከለና ኣብ መገዲ፣ ኣባን ጽጋህናን ክልቲአን ኩሉ ግዜ ቁምጣ ስረ ኢና ንመልስ ሰለስቴና። ሰለፈን ተመሊጡ። ዝተመለጠ ሽዑ፣ ፈረስ ኢላትኒ ጽጋህና፣ ክንሸይን ኢልና ምስ ከድና፣ "እዚ ሰለፈይስ ምልጋብ ኣብኒ ቆሲሉ" ኢላትኒ። ዋ፣ ጽጋህና ኢልያ፣ ማይ ሞት ሓጸብ ኢልያ። ሽዑ ዓብደላ ነይሩ ሓኪም፣ ካብ ዓብደላ ፈውሲ ዓይኒ ሰሪቕናዮ። ንዓብደላ ማለት እዩ። ፈውሲ ዓይኒ ለኺናዮ ነዚ ጉዕዘና ቀጺልና ማለት እዩ። ስለምንታይ? ፍሕፍሐ ከይፈጥር መታን ሰተት ሰተት ክብለላ ኢልና ኢና፣ እቲ ብልሓት ፈጢርናዮ ማለት እዩ። ከምኡ ጌርና ኸዓ ጉዕዘና ደሓር ድሕሪ ነዊሕ ምኻድ ግን እንታይ ኮይኑ? እቲ ቁስሊ ሓውዩ ገለመለ ጸሊሙ ምሽ ዝሰለፋ ኖርማል ኮይና ኸይዳ። ገዲፍዋ። ተላሚድዋ ማለት እዩ። ሕጂ ከምዚ ጉዕዞታት ነይሩ። ካልኣይ፣ ፐሬድ መጸኪ፣ እቲ ፐሬድ እውን ኣብ ጉዕዞኺ ክትሕጸቢ ትኽእልን ኢኺ። ማይ ጸገም ኣሎ። እዚ እንከሎ ኸዓ ተሸጊርና ኣይንፈልጥ ኢና። ምኽንያቱ ዋላ ሕሉፍ ሓሊፍዎምሲ ኣዋልድ ጥራሕ ኣይኮንና፣ ንሕና ሽግርና ኸዓ ንፈልጥ። እቶም ደቂ ተባዕትዮ ከማንሲ ዋላ መወልወል ብረት ኢሎም ድሓዝዎ ጨርቂ እኮ እዮም ድቡኺ። ተሓላሊኻ እዩ። ሕፍረት ዝበሃል ነገር የለን። እንድሕር ኣነ ስከፍ ኮይነ፣ ማና እዚኣ ደኣ ከምዚኣ እንድያ ኮይናትኒ ክብለክ ኣለኒ። ሕጂ ብናጻ ማለት እቲ ንቕሓት ናይ ደቂ ኣንስትዮስ ኣዝዩ ብዝለዓለ በጺሑ እዩ። ብዕድመ ተመጺእኪ እውን ንኣብነት ሕጂ በዓል ጓል ጊደውን ንኣሽቱ ይኮናን፣ በዓል ርእሲ ኣድጊ፣ ማዕሬና ዓጥቀን ዓጢቐን 350 ጥይት ተሰኪምካ ክትከይድ ቀሊል ኣይኮነን። ምሕሰብዮ ካብ ምዕራብ መጺእኺ፣ ንዓንሰባ ደይብካ፣ ካብ ዓንሰባ እንደገና ንሰሜናዊ ባሕሪ ክትከዲ፣ እቲ ጉዕዞ፣ ሓፂር ጉዕዞ ዝበሃል ሰኾቲ የለን። ኣብዚኣ እንተቆሪስኪ ድራርኪ ገለ ቦታ ክትከዲ ኣለኪ፣ ኣብ ሓደ ቦታ ቀዋሚ ይብልናን። ሕጂ ምስ ከምዚ ኣዝዩ ኣድካሚ ኣሰካፊ ነይሩ። ግን ከምኡ እንከሎ ከማን ደኺምና ይብላን እየን። ሕጂ ንኣብነት እተን ሓለፍትና ነበራ በዓ ዕንሹ ነይራ፣ ርእሲ ኣድጊ ከም መራሒት ጋንታ ነይራኡ። እንታይ ገብራ እንድሕር ዕርፍ ኣቢልኪ ኪዳ ነብስኽን ተሓጸባ። ምናኸ ሕጂ ንስኺ እንታይ ክትገብሪ? እንክነሞ ክዳነይ ተማልኦ፣ ማይ ጀሪካን ጌርክን ተማልኣለይ። ንስኺ ግን እታ ጋንታ ክትዕንግልያ ክትክእል ኣለኪ፣ ምስቶም ዘለዉ ብጾት ክኾንኪ ትሕግዝዮም። ሻሂ ተልይኪ ሻሂ ትገብሪ። እንተ ደኣ እንጀራ ኮንኪ ክስንክቲ ቅጫ፣ ሕሩጭ ኣልይኪ ቅጫ ክስንክቲ ትጸንሒ፣ ምስ መጻ ኸዓ እታ ጀሪካን ማይ ሒዘናልኪ መጻ፣ ሓጺብካ ኸዓ ጉዕዞ ትቕጽሊ። ማለት ኖርማል እዩ። ከም ቅቡል ወሲድናዮ። ሓንጎልናስ ንኸምኡስ ድሉው ጌርናዮ ኢና። ካልእ ህይወት የብልናን። ምኽንያቱ ኣይንሓርስ ኣይነቕጥቁጥ። ንሕና ንጸላኢ ከመይ ጌርና ነጥቅዖ፣ ከመይ ጌርና ንድምስሶ፣ ከመይ ጌርና ንርብሾ። ኣብ ውሽጢ መስመር ጸላኢ ኣቲና ንሕናስ እንታይ ዕላማና? ንጸላኢ ኣንፈቱ ምጥምዛዝ ስለ ዝኾነ ሰብ ደኺመ ወይ ከምዚ ተሸጊረ ትብል ጓል ኣንስተይቲ ኣነ ብወገነይ ርኢ ኣይፈልጥን። ኣብቲ ግዜ ተነግረኪ ንሕና እዚ፣ ካብ ኩሉ ኮለል ክንብል ብጥንሲ፣ ዝተፈለየትና ጓል ኣይነበረትን። ስጋብ ንሕና ንኔው ንኸይድ ንደቡብ እንዲ ማለት እዩ። ከምኡታሲ የጋጠመና። እዚ እንታይ እዩ? ሓደ ካብቲ ጥንቃቐ እዩ። እምበር ሰብኡተን ምስአን ዝነበራ ነይሮም እዮም። ኣይተራኸቡን ማለት ኣይኮነን። ግን እንታይ ትገብሪ? ትጥንቀቒ። እስኺ ካብ ኣሃዱኺ ካይትፍለይ፣ ካብ ብጾትኪ ካይትኸዲ፣ ብጾትኪ ካይተግድዒ። ብዓቢኡ ኸዓ ከበሳ ምድያብኪ ደስ ስለ ዝብለኪ ኸዓ፣ ንሳሕል ክትምለስ እውን ኣይትቕበልዮን ኢኺ። እዚ ከምዚ ነይሩ፣ ደሓን ተረፈ ኸዓ እናተመላለእና። እቲ ዝነውሐን ከቢድን ትብሎ ጉዕዞ እስኪ ሕራይ ካበይ ናበይ፣ ቁሩብ ኣሚትክለይ ኣለኺ። ግን ኣዝዩ፣ ትስካሓሉ ክብደት ዝነበሮ። ድሒረን ዘን ብጾትና፣ ዋላ እዞም ብጾትና ምሳና ነይሮም እንድዮም ክገልጽዎ እዮም። እዚአን ኣብ ዘለዋ ኩለን ተዋስኦ እየን። ሕጂ ኣዝዩ መሪር ከቢድ እዩ። 2 ዓመት ጉዕዞ ብዘይ ዕርፍቲ እዩ ነይሩ ደባይ ቅዲ ኲናት። ኣብዚ 2 ዓመት ጉዕዞ እቲ ዝመረረን ዝኸበደን ካብ ነንሕድሕድና፣ ኣሎ እቲ ሚስጥራት፣ ዋላ ምስዞም ብጾትና እዞም ሓለፍትና ኣለዉ። ሕጂ 17 ሰዓት ከየዕረፍና ንኳዕቲት ኣጥቂዕና። 17 ሰዓት ብዘይ ዕርፍቲ። ከምዚ ክትብሎ ዝጸንሐት ሚዛን ሰለፍ ምምላጥ ኣሎ፣ ጸገም ኣሎ። ባህርያዊ ነገራት እውን ኣሎ። እሱ ግን ኣይምልከተን እዩ። ከም መራሕቲ ጋንታታት ኮይነን፣ ከም መራሕቲ መሳርዕ ኮይነን፣ ማዕረ ማእከልነት ሓይሊ ዝበጽሓ ብጾት ነይረን። እዚ ክንገብር ከለና ሳላ እዞም ሓለፍትና፣ ሳላ እዞም ብጾትና፣ ኣጆኹን ኣጆና እናተባሃልና። ሓንቲ ዝመረረት ዝነበረት ከማን፣ መረብ መሊኣ ጸኒሓትና፣ ንሕና ኣጋር ከቢድ ብረት ኢና፣ ካብ እንዳ 61 ኢና ወጺና። መረብ መሊኣ ጸኒሓትና፣ በዛ መረብ ስገሩ ኢሎም። ከመይ ጌርካ ክትሰግር ጥራሕካ ወጺኻ? እቲ መረብ ከዓ ከምኡ መሊኡ ርኢናዮ ኣይንፈልጥን ኢና። ግን መጀመርያ ሓለፍትና ቀዲሞም ነታ መረብ ሰጊሮማ። መስዋእቲ መስዋእቲ እዩ። ምሕምባስ ኣይንፈልጦን፣ ክትሕምብስ እውን ኣይትኽእልን ኢኻ። ካብኡ ካይፈተና፣ እሶም ካብ ሰገሩ፣ እሶም ሓላፍትና ቅድሚት ካብ ከዱ ኢልና፣ ንሕና ከዓ ክዳንና ኣውፂና፣ ብኣ ሰጊርና ንዓዲ ራቕባን ንዓዲ ጸጸርን ከነጥቅዕ ማለት እዩ። ሕጂ ኩሉ ግዜ ህዝባዊ ግንባር ሚስጥራዊ እዩ፣ ህዝብና እውን ሚስጥራዊ እዩ ነይሩ። ኣብ ከምኣ ወፂና፣ ኣብኣ ከለና ድማ ቅያር ከመይ ሰጊርክና ግን? እወ፣ እቲ ከመይ ሰጊርክና እንድዩ ከቢድ፣ ሰጊርናዮ። ምኽንያቱ ሒዞሙና ደስጉሩ ነይሮም። እቶም ደስጉሩ ሒዞሙና፣ ክዳንና ጥራሕና ኮይንና፣ ሙታንትን ረጅን ጥራሕ ኢኻ ትገብር። እቲ ገሊኡ ክዳውንቲ እውን ዝኸደ ነይሩ። ቅያር ክዳን የለን፣ ሙታንትን ኣብኡ ገይሩ ዝኸደ ነይሩ። ሰጊርናያ፣ ኣብኣ ከለና ከዓ ዕመም ካይበልና፣ ናይ ዘሎ ክዳን ተኸዲንካ እያ፣ ኣወዳትካ ዋልድካ ተሓላሊኻ ኢኻ ትኸይድ። ካብኡ ንዓዲ ራቕባን ንዓዲ ጸጸርን ኣጥቂዕና ማለት እዩ። እዚ ከምዚ ክብል ከለኹ፣ ኣብዚ ዝነበረ ጅግንነት፣ ኣብዚ ዝነበረ መስዋእቲ፣ ኣብዚ ዝነበረ ንጥፈት ናይ ደቂ ኣንስትዮ መወዳእታ የብሉን። እዚኣ እታ ዝመረረት እያ። ካልእ እውን ክውስኹልና እዮም ማለት እዩ። ምስ ኣባ ከዓ እተን ኣባቕልና ገጪበን ምኻድ ስኢነን ቆሲለን ነይረን። ነዚኤን እቲ ኣብቲ ርእሲ ዕጥቅኻ እቶም ብጾትና ኣወዳት ዝነበሩ እንዳተበራረና፣ እተን ደቂ ኣንስትዮ እንዳተበራረና፣ ዋላ እተን ኣባቕል እውን ኣይንኸይድን ኢለን ጠጠው ዝብላሉ ግዜያት እውን ነይሩ እዩ። ምረት ጉዕዞ መዳርግቲ የብሉን ዶ? ሰኣኒ ጥራሕ ድሓቅቕ ስለ ዝኾነ እምበር እግርና መሓቐቕ ነይሩ በቲ ንኸዶ ዝነበርና። ኣዝዩ መሪር ጉዕዞ ኢና ንኸይድ ነርና። እቲ ዳሓፀረ 8 ሰዓት፣ እቲ ዝነውሐ ከዓ ስጋብ ናይ በዓል ጢዖ ከባቢ ክነጥቅዕ ዝኸድናሉ ሲ ስጋብ ናይ ክልተ መዓልቲ ጉዕዞ ዝነበረሉ ግዜ እዩ ነይሩ። ብቐሊሉ ግን ካብ ምብራቕ ንምብራቕ ክንወርድ እዚ ኩሉ ደቡብ ጥሒስና ንምብራቕ ንበዓል ኢረፋለ ከባቢ ዝኸድናሉ ግዜ ነይሩ። ንባዕሉ እቲ ኣብኡ ዝነበረ መጥቃዕቲ ድብያ ዝገበርናሉ ማለት እዩ። ናይ በዓል ማያጣል ምስ ተሃሩር ኣብ መሬት በጢልና ስጋብ ተንኮለኛ መፅየን ነቲ ኮለኛ ነጥቅዓሉ ምስቲ ዝነበረ ሃሩር ምስቲ ዝነበረ ፀሓይ ሰብነትና ብሃሩር ዝተመጠጠን ግዜ ነይሩ። ኩሉ ነብስና በቐጥ መሊኡ ነይሩ። ሃበግበግ ዝበሃል ነይሩ። ከምዚ ሓዊ ዝነደድካሉ መመሊሱ እቲ ነብስኻ ከምዚ ማይ ውዑይ ዝኸዕዎ በሻዕ በሻዕ ዝብል ነይሩ ማለት እዩ። ሓደ እዚ ከም ምረት ዝግለጸሉ ማለት እዩ። ኣብቲ ድብያ ዝገበርናሉ ግዜ እውን ኣዝዩ ብመጽናዕቲ ሓለፍትና ሓያላት እዮም። እቲ መጽናዕቲ ኣዝዩ ረቂቕ እዩ። ከድንቖም እደሊ ንኩሉ ግዜ ኣብ ውሽጢ ጸላኢ ኮይንካ ነዚ ኣዝዩ መጽናዕቲ ከምዚ ጌርካ ኣብ ከምዚ ክትኣቱ ብጣዕሚ እዩ ዝገርመካ። ምኽንያቱ እሳቶም ዝገበሩልና ንዓና እቲ መጽናዕቲ ኣዝዩ ጽፉፍ ስለ ዝነበረ ኣብኡ ኣድቢና ምስ ወዓልና ምስ ሓደርና ከይድ ሓዲርና ድብያ ኢና ኣቲና። ኣብቲ ድብያ ምስ ኣተኻ፣ ስጋብ ጸላኢ ዝመጽእ ብወግዒ እንዲ ተፈሊጡ እቲ ጸላኢ ዝገበሮ ኣብኡ ጸላኢ ክመጽእ ከም ምዃኑ መካይን ክመጻ ከም ምዃና እቶም ሰለስተ ወተሃደራት ብቕድሚት ሓሊፎም እንተ ደኣ ሰላም ኮይኑ ሰለስተ ጥይት ክትኩሱ ምዃኑ ብወግዒ ዝተሓበርናሉ ግዜ ነይሩ። እንደገና ጨርቂ ዓለባ ተዋሂብና ኣብ ጓማ ኣእቲና ላምባ ኣተርኪስና ክርቢት ሒዝና፣ ናብቲ ድብያ ኣቲና። ኩሉ ሰብ ዝክሮ እዩ። ኣብኡ ምስ ኣተና እቲ ድብያ ምስ መፀ ከምታ ዝበልዎ እቶም ወታደራት መፂኦም ሰለስተ ምስ ሓለፉ ማለት እዩ፣ ናፃ ምዃኑ ፈሊጦም። ኣብዚ ላ ባዕላ ክትትርኻ ሎቱ ኣድብያ ኮላ እቲ ካብቶም ሰለስተ ወታደራት መፂኦም ኣብ ነፍሳ ሸይኑ ባዕላ ፀቢቓ ታሪኻ ባዕላ ክትገልፅ እያ ማለት እዩ። ሸይንላ ማለት እዩ። ፀኒሑ ግን እቲኦም ወታደራት ተኹሲ ምስ ገበሩ እቲ ኮለኛ መፂኡ ማለት እዩ። ቀዳማይ እዚ ኮለኛ ዝሃረማ ዓይነ ስውር ወዲ ሓጂ እዩ። እተን ኣብኡ ዝነበራ ደቂ ኣንስትዮ ግን ኣለዋ ኩላተን ማለት እዩ። እዚ በዓል ሎቱ ኣለዋ፣ መሬን ግላ፣ ጓል ዓልላ፣ እተን ኣብኡ ዝነበራ ኣነ ዝዝክረን እምበር ብዙሓት እየን ማለት እየ። ዘዘሊልካ ኮይኑ ሽዑ ዘዘሊ ኣትዩ ሰብ እቲ ዓለባ እናቃፀለ በቲ ክርቢት ነተን ኮለኛ ከቃፅለን ጀሚሩ ማለት እዩ። ኩለን እዚአን ዝብለክ ዝፀናሑ ደቂ ኣንስትዮ ንቕድመን ባዕለን ክዝክር ዝርአን ከም ዝበልክን እምበር ነተን ኮለኛ ነተን ኣብኡ ዝነበራ ነቲ ዓለባ ኣተርኪስካ ክርቢት ወሊዕካ ተቃፂለን። ኣቃፂልና ማለት እዩ። ሽዑ እቲ ኩነታት፣ ስጋብ ልዕሊ 25 ዝኾና መካይን ተቃፂለን ኣብኡ ማለት እዩ። ንሕና ከዓኒ ሽዑ ቀልጢፍካ ኢኻ ትወፅእ ማለት እዩ። ክትጎይ ኣለካ ደባይ ትበሃል ከማን ንሳ እያ። ንዓና ኣቃፂልና ምስ ወዳእና ፈንጢስካ ካብቲ ቦታ ምስዋር ስለ ዝነበረ ፈንጢስና ኣብ ቦታና ተመሊስና ማለት እዩ። እቲ ድመረረ ማለት እዩ። ካልኣይቲ እታ ድመረረት ክገልፃ ዝደሊ ከዓኒ፣ ካብ በዓል ኢራፈረ ተበጊስካ ምስ ናይ ኳዓቲት መጥቃዕቲ ነበሩ ባዕሎም ኣብኡ ዝወዓላ ክገልፅዎ እዮም። እታ ናይ ኳዓቲት ከመይ ከም ዝነበረ ምስኣ መደብ ድወፀት ነይራ ውዕማ፣ ውዕማ ትበሃል ማለት እዩ። ሕጂ ንዓዓ ንምጥቃዕ መደብ ወፂኡ ስለ ዝነበረ እቲ ሃዱ ናህና ናብኡ ከነጥቅዕ ከይድና ነይርና። ክንደይ ማለት እዩ? ክልተ መዓልቲ ጉዕዞ ነይርዎ ማለት እዩ። ሃሩር እዩ፣ ፀሓይ እዩ። እቲ ኣብ ማጋርያ ነይርና፣ ኣብ ሓዊ ሃልሃልታ ኢና ተቐሚጥና ንጓዓዝ ነይርና። ፀሓይ ኣብ ዘይብሉ ክንወድቕ ጀሚርና። ድሓር ኮፍ በሉ ተባሂሉ እቲ መፅናዕቲ ገይሮም እቶም ሓለፍትና ክመፁ ከለዉ እቲ ኩነታት ተቐይሩ፣ ፀላኢ ሓይሊ ወሲኹ ፀኒሑ ተመሊሶም ማለት እዩ። ክንቀሳቐስ ኣይከኣልናን። ኣብኡ ክንቀሳቐስ ኣይከኣልናን። ኣብ ኣቕልና ከማን ሰለስተ ሽዑኡ ጠፊአን ማለት እዩ። ብኣ ገይረን። ድሓር ግን እቲ ኩነታት፣ ሓንቲ ተኣምራታዊ ነገር ካብ ኣምላኽ ማና ዝወረደትና ነይራ። ብሃንደበት ኣብ ሰማይ ደበና ተኣኻኺቡ እንታይ ኮይኑ ማይ ሃሪሙ። እታ ማይ እታ ማይ ንዓና እንታይ እያ እንተኢልካያ ነብሲ ኣተርኪሳና ጥራሕ ኣይኮነን፣ ጎረሮና ጥራሕ ኣይኮነን ኣተርኪሳ። እንታይ ደኣ ኮይና እንተኢልካ ሓይሊ ኮይናሃና፣ መግቢ ኮይናሃና። ኣብኡ በቲ ዝደቡ መፀት ማይ ካብኡ እቶም ዘይክእሉ ኣብ ኣባቕል ብዙሓት ደቂ ኣንስትዮ ከማን ተሰቐላ ተባሂለን ዝተህረማ ነይረን እየን። ሽዑኡ ባዕለን ክዘንትዎ እየን። ተታሓሒዝና እተን ሓያላት ደቂ ኣንስትዮ ምሳና ነበራ በዓል ስንጥቕ ከማን ብረትና ፅዒና፣ ንሕና ኣነ ባዕለይ ከቢድ ብረት እየ። እቲ ዝነበረና 300 ዓጢቕና እዚ ኩሉ ተጎንና በሻዕሻዕ ኢሉ ቆሲሉ። ተሓኪምና፣ ሰለፍና ቆሲሉ፣ እጋርና ቆሲሉ፣ እጋርና ቆሲሉ ተመሊጡ። ብስነ ስርዓት እንዳተሓከምካ ዋላ እተን እንስሳታት እንዳተሓከማ እየን ዝኸዳ ነይረን ምስቲ ዝነበረ ሃሩር። ድሓር ግን ብሰላም ኣብ መበገሲና መፂና። ካብ መበገሲና ኣድኽ ኢልና ንኳዓቲት ስለ ዘጥቅዑ ዝነበሩ እቶም፣ ሓንቲ ሃዱ ናህና ማለት እዩ። ንሶም ከዓ ንዕኦም ከነርክብ ንደቡብ ቀፂልና። ክትጓዓዛ ኒሕ ኣቦ ኣቦትኡ ሕራይ። መግብሲ እንታይ ትገብሩ? ብኸመይ ትቕለቡ? ቋም ቦታ የለን። መጋባይ ተረኛ ወፅእ፣ ሎሚ ሓደ ምግብ፣ ፅባሕ ከዓ ሓደ ኣብ ቋሚ ቦታ። እዚ ግን ከመይ ትገብሩ? ኩሉ ግዜ ደድሕሪ ጸላእ ዘብዘብ ክትብሉ፣ ምናልባት እውን ካልእ ጸገማት ከየጋጥመኩም ስግኣት ክነብረኩም ይኽእል ይኸውን። ቀለብኩም እንታይ ትገብሩ? መጓዓዝያ ኸ እንታይ ትጥቀሙ? ከቢድ ብረት ምሳኹም ኣሎ፣ ካልእ ኣጽዋር ኣሎ። ሕጅስ ከመይ ትገብሩ? ንሕና እኳ ኣብቲ ንጓዓዘሉ ነበርና፣ ፕሮቲን ኣሎ፣ ቁርብ እኽሊ ተለካ ከዓ ሕሩጭ ገለመለ ኣብ ዝኸድካዮ ስንክት ኢኻ። ስንክት ኣብ ገሊኡ ከዓ ኣብ ዘይጥዕም ከዓኒ ፕሮቲን ትበልዕ። ኣብኡ ሆመረደይት ዘይሓመመ ሰብ ደገ ክትሸይን ከለኻ ሆመረደይት ወድና ጓልና ደም ኢና ንሸይን። ምኽንያቱ ድርቀት ኣሎ፣ ጥሜት ኣሎ፣ ጸገም ኣሎ። ንጉዕዞና ዝምልከት ከዓ እንታይ ትጥቀሙ? ኣባቕልና ኣግማልና፣ ገሊኡ ከዓ ምስ እንድሕር ከቢድዎን ከዓ ወድና ጓልና ንሽከሞ፣ ትሸከም። ሕጂ ከምቲ ዝድለ መሻርፍ ኣይነበረና። ብመጠኑ እዩ ነይሩ፣ መሻርፍ ኣይነበረናን። እሰን ከዓ እንዳቆጠብካ። ሕጂ ኣብቲ ጉዕዞ ኣባቕልና ኣግማልና ነይረናና። ኣብቲ መግቢ ከዓኒ ዘርከብናሉ ደኺምና ከይበልና ከማን ሓቂ ትሽ ደቂ ኣንስትዮ ኣብቲ መግቢ ቀዳምነት ኢና ንስራዕ ነይርና። ኣብቲ መግቢ መቕሎ ኪድ ኢልካ፣ ቅልጥፍ ኢልካ፣ መቕሎ እጉድ ኣቢልካ፣ ሻሂ ቀልጢፍካ ተስትዮም፣ ከም ኣዴታት ተላ ኢና ነይርና። ምስኦም እቲ ጉዕዝ ውዒልና ደኺምና ከይበልና ባዕሎም ክገልጹ እዮም እዞም ብጾትና። ምስኦም ከዓ ሰንኪትና ከዓ ንብልዖም። ግዜ ተደየለ ናይ ሓዊ ጸገም። ምኽንያቱ ከምቲ ዝበለልናክ ደባይን ተንቀሳቓስን ስለ ዝኾነ ክሻፋ ከዓ ስለ ትፈርሕ እቲ ህዝቢ ደኣ 100 ካብ 100 ይሕግዘና ስለ ዝነበረ ኣይነግረልናን ነይሩ እምበር ሓዊ እንድሕር ኣጒዱ ኩሉ ግዜ ጉዕዞና ከዓ ብለይቲ እዩ ነይሩ፣ ብጸልማት እዩ ነይሩ። ድሕሪ መስመር ክትከይድ እንከለኻ ኩሉ ግዜ ዕጥቅኻ ጥራይ ኢኻ ትስከም። ንሕና ሕጂ ኩሉ ግዜ ክንንቀሳቐስ ከለና እቲ ዝበዝሕ ግዜ የጋጥመና ነይሩ መሲልኪ፣ እዞም ጀማሂር ተገብሩ ንመጽእ እንድሕር ኣለና ኩሉ ግዜ ነቲ ዓዲ ይእዝዝዋ። ደቅና መጺኦም ኣለዉ ብል ኩለን ኣዴታት ከዓ እንጀርአን ተሰኪመን እየን ዝመጻኺ። ተዋጺኡ ቅጫ መጸኪ ማለት እዩ። ከባቢ ዓዲ እንተውዒልኪ ማለት እዩ። እዚ ካብ ዓድታት ወጻኢ እንተኾይንኪ ግን ዘለኪ እንተልዩ ተሰኪምኪ ድመጻኺ ከምዚ ክትብሎ ዝጸንሐት ፕሮቲን ድዩ ወይ ሕሩጭ እንተልዩኪ እሱ ጌርኪ ክትሓልፍዮ ኢኺ። ድሕር ደየለ ሻሂ ገለ ርከብ እዩ። እንተ ዘይተረኺቡ ወይ ስኢልካ ትውዕል። ምርጫ የለን እኳ። ድሕር ዘይብልካ የለን እዩ። የለን ድሕር ኮይኑ ገዛኺ እንታይ ክትገብሪ ትኽእሊ ማና? ክትምእርር ትከዲ ኣለኪ ማለት እዩ። ነዚ መብዛሕትኡ ግዜ ንሕና ኣብ ዝነበርናዮ ናይ ሰሜን ነበርና ሃዱ ህዝቢ እዩ ዝቕልበና ነይሩ። ኣብ ገለ ገለ ቦታታት ኣነ ዝከረኒ ኣብዚ በዓል ጎናይ ሳግላ ክንወርድ እንከለና ጀማሂር ኣብኡ ሓቢኦሞ ዝጸንሑ ፊኖ ይቡና ነይሮም። ገለ ገለ እዋናት ማለት እዩ። እምበር መብዛሕትኡ ኣብዚ በዓል ደርሰነይ ኢልኪ ምለዛናይ ከባቢ ኮለል ንብለሉ ኣዴታት እየን ዝምግባና ነይረን። ምሸት ብጸልማት ከማን ኣብ ድፋዕ ከለና ሰንኪተን ኣቆሪሰን ኣብቲ ድፋዕ ደምጹልና ነይሮም። ንምንታይ? እቲ ህዝብስ ጎንኺ እዩ። ሓደ ካብቲ ብልጫና እኳኒ ኣብቲ ደባይ ቅዲ ኲናት ክንንቀሳቐስ እንከለና ህዝቢ ስለ ድሓዝና ኢና። ብደይ ህዝቢ እኳ ዋላ ሓንቲ ክትገብሪ ትኽእልን ኢኺ። ዝዋጋእ ነበረ እኳ እቲ ህዝቢ እዩ። ንሕና ብረት ኢና ዓጢቕና እምበር ህዝቢ እዩ ዝዋጋእ ነይሩ። ንምንታይ ሓደ ግዜ ወዲ ሃንስን ሃብቱን ሒዞምና እንዳሰገርና ንሰሜናዊ ባሕሪ፣ ኣብዛ ትሕቲ ዓተከሌዛ እንደላ ዓዲ ክንበጽሕ ከምዛ ዕራርቦ ኮይና እያ። ጸላኢኻ ኩነታትና ፈሊጡ ኣድብዩ ጸኒሑ። ሕጂ እቶም ገባር እንታይ ገይሮም? ብልክዕ እቲ ቁጽሮም ኣይሓዝኮምን፣ ሰለስተ ኣርባዕተ ክኾኑ ይብል ኣነ ሕጂ ክግምቶም ከለኹ፣ ኣጣል ሒዞም መጺኦም። ሽዑ ወዲ ሃንስ እዩ መሪሕና ነይሩ። ደው ኣቢሎሞ። ኣቱም ደቀይ፣ ጸላኢ ኣብዛ ቅድሜኹም ኣሎ፣ በጃኹም ኢሎም ኣብኡ ብርኮም ወዲቖሞም። ዝከረክን ኣነ ሽዑ ከም ምንታይ ሽሙ ዋላ ነቲ ጸላኢስ ደምሲስናዮ ዘይንኸይድ ኢልና፣ ንሕና ግን እቲ ዕላማ ካልእ ስለ ዝኾነ ወዲ ሃንስ ኣብርኹ ኢልና ኣብሪኹና ተመሊስና ንደርሰነይ ተመሊስና ሽዑ። ደርሰነይ ተመሊስና ድሕሪ ሰለስተ መዓልቲ ብመንገዲ ቀይርና ንፍሸይ ምራራ ከይድና። ምኽንያቱ ኣብኡ ነይሮም ተዓላሞ ዝተኣከቡ ንሳሕል ክንከይድ ኢና ኢሎም ንዓኣቶም ንምስጋር እዩ ነይሩ እቲ ዕላማ ከማነ። ሕጂ እቲ ህዝቢ ሲ ዋላ ሕጂ ከምዚ ንብሎ ዘለና ንፍሸይ ምራራ ምስ ከድና ከማን ዝብላዕ ስለ ዝተሰኣነ እኽሊ እዮም ኣምፂኦም እናቶም ዓዲ። ጠጢቕኩም ዲኹም ትበልዑ፣ ቆሊኹም ንዓኹም እዩ ዝምልከት ኢሎምና። ምኽንያቱ ኣንስቲ ኣይነበራን ኣብቲ ግዜ እቲ። እንተዘይተጋግየ ግንቦት ገለ ይኸውን ድኽእል። ሽዑ ቀስ ኢልና እተን ደቂ ኣንስትዮ እሞ ከም ዘይንገብር ኢልናስ ኩልና ተቢልና ጥሒና ነታ ጋንታ፣ ነታ ሓይልስ ኣምሲሕናያ ኢና። ማዕረ ክንድዚ ሕጂ ንሕናሲ ደቂ ኣንስትዮ ክትብል ከለኻ ከተድምፆ ኣዝዩ ቀሊል እዩ። ዋላ መሪር ነይሩ፣ መሪር ነይሩ ክትብሎ፣ እወ መሪር፣ ኣየናይ እዩ ትምረት እንድሕር ኢልኪ፣ ንሕና ኣፍረይቲ ኢና፣ ተዋጋእቲ ኢና፣ መገብቲ ኢና፣ ወለድቲ ኢና፣ ኩሉ ኢና ንገብር። ምክንያቱስ ትጎድለና ኣይነበረን። ብዓይኒ ሓቂ እንድሕር መፂኺ፣ ኣብ ድፋዕ ኮይነን ዝጋደላ ጥራሕ፣ ዝዋግኣ ጥራሕ ኣይኮናን ነይረን። እንተ ወሊደን እውን ካብ 17 ወፂአን ዝዋግኣ ድፋዕ ደድሓና እኳ ኣለዋ። ብፆትና ሕጂ ደቂ ኣንስትዮ ክትገልፀን እንተ ደኣ ኮንካስ፣ በዚ ንሕና ንዛረቦ ዘለና ሕጂ ቃላት ዝግለፅ ኣይኮነን። ኣነ ብሓቂ ንኩነታትና ንገልፆ ኣለና ኢለ ክዛረብ ኣይክእልን እየ። ገለ ዶ ንትንክፍ ንኸውን፣ ገለ ትዝታታት ዶ ንሕልፍ ንኸውን ማለት እዩ እምበር፣ ንገልፆ ኣለና ማለት ኣይኮነን። እዚ ሕጂ ምርሳዕ ክህሉ እዩ፣ ግዜ ምንዋሕ ስለ ዘሎ፣ 40 ዓመት ንድሕሪት ኢና ንምለስ ዘለና ሕጂ ክንትርኽ እንከለና። ሕጂ ከም ሓሳብ ኣብ ስቱድዮ ወፂና ከምዚ ኢልና ክንዛረብ ከለና ግን፣ ዋ፣ እተን ደቅናስ ገለ ዶ ኾን ሰንቃ ወይ እንታይ ከም ደሕለፍናሲ ታሪኽና ፈሊጠን እንታይ ገብራ ንማለት እዩ እምበር፣ እትረኽ ኣሎ ማለት ኣይኮነን። ማና ብሓቂ ክነግረኪ ተኾይነ፣ ነዚ እቲ ሓይሊ ናህናሲ ኣብ ኩሉ እዩ ነይሩ። እቲ መግቢ ትብልዮ ዘለኺ ከዓ ኩሉ ግዜ ብድሕሪ መስመር 90 ካብ 100 ካብ ህዝቢ ኢኺ ክትምገቢ። ተምፅኣልኪ ህዝቢ ክትበልዒ፣ ደደየምፅኣልኪ ከዓ ፆም ኢልኪ ክትሓድሪ ማለት እዩ። እቲ መግቢ መብዛሕትኡ ካብ ህዝብና እዩ። ካብ ህዝቢ ክብል ከለኹ ብፍላይ ደቡብ ብሓቂ ድሓሽ እቲ ህዝቢ ዝምግበና ነይሩ። ኣብ ዝኸድናዮ ህዝቢ ዝምግበና ነይሩ ማለት እዩ። ከም ኣብነት ንድግሳ ክንሓልፍ ከለና ኩሉ ሰብ ዝፈልጦ ጅምር ከነብል ከለና ፃዕዳ ኣድጊ ድርኤ፣ ፃዕዳ ኣድጊ ድርኤ ይብሉ ነይሮም እቶም ህዝቢ። ፃዕዳ ኣድጊ ድርኤ ክብሉ ከለዉ እቲ ህዝቢ ብምሉእ ወፅእ ነይሩ። ንሕና ጠጠው ኣይንብልን ኢና፣ ስቕ ኢልና ኢና ንኸይድ። ኣብኡ ግን ድራር ቋንጣ ተቆጥቆጠት ትመፅእ ነይራ፣ ስዋ መፅእ ነይሩ፣ ፀበል ዝተገብረ መፅእ ነይሩ። እንዳበላዕና እናኮሎስ ኮዲ ነይሩ እቲ ፃዕዳ ኣድጊ እወ፣ ዝርአ። ፃዕዳ ኣድጊ ድርኤ፣ ፃዕዳ ኣድጊ ድርኤ ይብሉ እቶም መፂኦም ኣለዉ ማለት እዩ። ሓልፉ ኣለዉ ማለት እዩ። ሕጂ እቶም ዝፈልጡ ከምኣ ገይሮም መፁ ነይሮም። ከም ኣብነት እታ ሓያል ክንዝክራ ዝግባኣና ህዝቢ ደቡብ ንዓና ከም ሰብ መግቢ ሰሪሕና ኣይንፈልጥ፣ ገለ ጌርና ኣይንፈልጥ። ንሱ ዘዘለዎ የረክበና ነይሩ። ብፍላይ ከዓ ናይዞም ድግሳ ምፅእ ምስ በልና እንታይ ይብሉ? ፃዕዳ ኣድጊ ድርኤ፣ ፃዕዳ ኣድጊ ድርኤ ይብሉ። ንሕና እታ ፃዕዳ ኣድጊ ኣይንፈልጣን ኢና፣ እንታይ ምዃና ምስጢር ኣይንፈልጣን። ደሓር ኢና ከማን ምብራቕ እንታይ እዮም ከምኡ ዝብሉ ኢና ንብል ነይርና። ግን ኩሎም መግቢ ሒዞም መፁና። ጠጠው ኣይንብል ኢና እና እቲ መግቢ እንዳብልዑና፣ እንዳሃቡና፣ እንዳበላዕና፣ እንዳሰትየና ንኸይድ ነይርና ማለት እዩ። ስለዚ ሓይልናን መግብናን ህዝብና እዩ ነይሩ። ሰላም፣ ኣብ ሙሉእ ዓለም ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቐርበልኩም ይፈቱ። ቀጺለ ሎሚ መዓልቲ እንሪኦ ኣሰራርሓ ምግቢ ኸኣ ድንሽ ብማይ ዝበሰለ ድንሽን ካሮትን ክኸውን እዩ። እዚ ንምስራሕ ድማ ኣስቤዛ እኒሄለ፣ ድንሽ፣ ካሮቲ፣ ሽጉርቲ ቀይሕ ከኣ ተሰኽቲቱ ይበስለልና ኣሎ ክሰልጠና ምእንቲ እንዳበሰለ ክነክቦ። ብደቂቕ ዝተመትረ ድንሽ፣ ብደቂቕ ዝተመትረ ድንሽ ከምቲ ዝበልክዎ ከምቲ ኩሉ መዓልቲ እንብሎ ማለት እዩ። ጽቡቕ ጌርና ሓጺብና ኣጽሪና ኢና ንሓጽቦ። ዋላ እንተ ደኣ ምጽራይ ኣቢና ጽሩይ ጨርቂ ጌርና ክነጽርዮ ንኽእል ኢና። ምኽንያቱ ዋላ ካ ገለገለ ክህልዎ ስለ ዝኽእል ኣጽሪና ሓጺብና ግን ብዘይ ከይቀረፍና ኢና ንመትሮ። ድንሽን ድባን ምቕራፍ እንተቋረጽናዮ ብጣዕሚ ጽቡቕ እዩ። ምናልባሽ ሕምቕ ዝበለ እንተኾይኑ እቲ ድንሽ ብርግጽ ከነጻርዮ ጽቡቕ እዩ። ጽቡቕ ድንሽ እንተ ደኣ ኮይኑ ግን ከይቀረፍና ሓጺብና ጥራሕ ጽቡቕ ጌርና ኣጽሪና ብጣዕሚ ኣዝዩ ደቂቕ ጌርና መቲርና ኢና ሰኽቲትናዮ ዘለና። ነቲ ካሮት እውን ከምኡ ማለት እዩ። ሽጉርቲ ቀይሕ ከኣ ከምኡ ብደቂቕ ዝተመትረ፣ ኩሉ ብደቂቕ ኢና መቲርናዮ። ዋላ እቲ ድንሽን ካሮትን ብደቂቕ እዩ ተመቲሩ ዘሎ ማለት እዩ። ክበስለልና ሰልጠና እዩ ተሰኽቲቱ ዘሎ። ሽጉርቲ ብደቂቕ ዝተመትረ፣ ካሮቲ ብደቂቕ ዝተመትረ፣ ድንሽ ከኣ ተሓጺቡ ከይተቐርፈ ብደቂቕ ዝተመትረ ማለት እዩ። ነዚ ኩሉ ብሓንሳእ ኣብ ማይ ኢና ሰኽቲትናዮ ዘለና፣ ማይ ጌርና ኢና ሰኽቲትናዮ ዘለና። ሕጂ ኣብ ምቅማሙ ክንከይድ ኢና፣ ምኽንያቱ ጥቓ ምብሳል ኮይኑልና ስለ ዘሎ። ጨው፣ በርበረ ጸሊም፣ ጸባ፣ ዝፈልሐ ጸባ ቀሪበ ኣለኹ። ምእንታን ኩሉ ግዜ ኣብ ምብሳልን ኣብ ምፍላሕን ዘሎ ዝሑል ነገር ኣይነእትወሉን ኢና። ኣጸቢቑ ክደቀልና እውን ንእሽተይ መሊስና ሕምትል ሕምትል እንተቢልናዮ ጽቡቕ እዩ። ኣጸቢቑ ቁሩብ እታ ኣሰራርሓ ናታ እታ ክውን ዝበለት እያ። ድቕቕ ዝበለ ኣጸቢቕና ኣድቂቕና ከም ሽጉርቲ ጌርና ኢና መቲርናዮ። ነቲ ድንሽ፣ ሽጉርቲ፣ ካሮቲ፣ ነቲ ካሮትን ድንሽን እውን ከምኡ ግን ከይቀረፍና ማለት እዩ። ስለዚ ኣብቲ ደጋጊምና እንገልጾ ዘለና ትሕዝቶ ናይ ቀራፍ ድንሽ ድማ ብማይ ዝበስል ከይተቓላለወ ብጣዕሚ እዚ ንጥዕና ኣዝዩ ኣገዳሲ መግቢ እዩ ማለት እዩ። ኩሉ ግዜ ካብ ዝተቓላለወ ነገር ክንወጽእ ብጣዕሚ እዩ ጽቡቕ። ብዘይቲ ዝተቓላለወ ነገር ንጥዕና ጠንቂ ምዃኑ ደጋጊምና ኢና እንገልጾ። ስለዚ ካብኡ ክንወጽእ ብጣዕሚ እዩ ጽቡቕ። መሊስና እንዳሓምተልናዮ ክንከይድ ኢና። ኣዝዩ ደቂቑ ስለ ዘሎ እውን ሓጊዝና ኣሎ ማለት እዩ። ስለዚ ሕጂ ከቃምሞ እየ። ጸባ ከምዚ ኣቐዲመ ዝበልክዎ ዝፈልሐ ጸባ እየ ቀሪበ ዘለኹ። ውዑይ ጸባ ማለት እዩ። ሓደ ማንካ ጣውላ ሽጉርቲ ጻዕዳ ይገብር ኣለኹ። ክልተ ማንካ ጣውላ ጠስሚ ይገብር ኣለኹ። ጠስሚ ዘይንደሊ፣ ዋላ ዘይትስምስም ክንጥቀም ዝበለጸ ሓደ ሽግር የብሉን። ጠስሚ ክንልኪ ንደሊ፣ ቅብኣት ክንልኪ ንደሊ። ክልተ ማንካ ጣውላ ተጠቒመ ኣለኹ። ዘይቲ ስምስም ክንጥቀም ንኽእል፣ ዘይቲ ኦሊቭ ክንጥቀም ንኽእል፣ ጸገም የብሉን ዋላ ሓደ ማለት እዩ። ሓደ ማንካ ሻሂ ጨው ይገብር ኣለኹ። ጨው ግን ከም ኣድላይነቱ ኢና ኩሉ ግዜ እንጥቀም። ምኽንያቱ ከምቲ ነዳልወሉ ሰብ ኢና። እንተ ደኣ ጨው ዘይወስድ ኮይኑ ብዘይ ጨው እውን ከነዳልዎ ንኽእል ኢና። ኩሉ ግዜ ግን ጨው ተውሓድና ዝበለጸ እዩ እንተኾነ። በርበረ ጸሊም። ኩሉ ነናቱ ትሕዝቶን ጥቕምን ኣለዎ እቲ ቀመማት። በርበረ ጸሊም፣ ኣብ በርበረ ጸሊም ጽቡቕ ዝኾነ ትሕዝቶ እዩ ዘሎ። ኣብ ኩሉ ንስንስ ኣቢልና ክንጥቀመሉ ብጣዕሚ ጽቡቕ እዩ። ኣብ ሰውነትና ዝፍጠሩ ነጻ ራዲካልስ ዝበሃሉ ባእታታት ኣለዉ። እሶም ድማ ንዋህዮታትና ሃሰይቲ እዮም ማለት እዩ። ስለዚ በርበረ ጸሊም ነዚኣቶም ናይ ምጽራግ ባህሪ ኣለዎ ወይም ድማ ትሕዝቶ ኣለዎ። ስለዚ በርበረ ጸሊም ኣቕሊልና ንሪኦ ቀመም ኣይኮነን። ድማ ኣብ ኩሉ ዓይነት ኢና ነእትዎ ማለት እዩ። ስለዚ ክንጥቀመሉ ብጣዕሚ ጽቡቕ እዩ። ጥራይ ኩሉ ግዜ በርበረ ጸሊም ኩሉ ቀመማትና ኣብ ግጡም መኽደን ዘለዎ ኢና ነቐምጦ። ምኽንያቱ ኣብ ዝነፈሰ እንተ ደኣ ኣቢልናዮ ቀመማት ናይ ምንፋስ ባህሪ ኣለዎም። ቀልጢፎም እዮም እቲ ናቶም ቴስት ዝጠፍእ። ስለዚ ኩሉ ግዜ ኣብ ግጡም መኽደን ዘለዎ ኢና ነቐምጦ። ሓራይ ኣብ ምብሳላ እንድያ። ሕጂ ንእሽተይ ደቐ ትብለልና እምበር፣ ኣቂቕና ስለ ዝመተርናዮ ሓጊዝና ኣሎ እንድዩ። ንእሽተይ ደቐቕ ክብለልና ግን ከምዚኣ ተገበርናዮ ጽቡቕ። ጥሑን ደይኮነስ ሓውሲ ጥሑን። ሓራይ በሲላትልና ኣላ። ሕጂ ኣውሪድና ኣብ ጽቡቕ መቐረቢ ጌርና ንመግቢ ማለት እዩ። እዚኣ ጌርና ተዓራሪና ኣመልኪዕና እንተቐረብናዮ ከዓ፣ ኩሉ ግዜ ኣቀራርባ ናይ ምግቢ ሸውሃት ይኸፍት እዩ። በቲ ናቱ ዓይነት ኣሕምልቲ ጌርና እንተሸለምናዮ ከዓ ፅቡቕ እዩ። ኣፀባብቕ ኣቢልና ንምግቢ ክንቅርቦ ከለና ሸውሃት ይኸፍት እዩ። ኩሉ ግዜ ኣብ ፅቡቕ መቐረቢ፣ ኩሉ ግዜ ኣሰራርሓ ምግቢ ጥራሕ ደይኮነ ኣቀራርባ ምግቢ ከዓ ኣገዳሲ እዩ። ክንቅርቦ ከለና ኣብቲ ፅቡቕ ንብሎ ኣለናን ዝሓሸ መቐረቢ ንብሎ ጌርና ክንቅርቦ ከለና ብጣዕሚ ፅቡቕ እዩ። ከምዚኣ ጌርና ንምግቢ ነዳልዋ። ሕጂ ኣብቲ ትሕዝትኡ እንድሕር ደኣ ኸይድና ኣዝዩ ፅቡቕ ትሕዝቶ ዘለዎ ምግቢ እዩ ማለት እዩ። ኣብ ድንሽ እንድሕር ደኣ ርኢና እቲ ካርቦሃይድሬት እዩ ዘሎ። ካርቦሃይድሬት ከዓ የገድሰና እዩ ማለት እዩ። ግን ክንንኪ ንደሊ ክንንክዮ ንኽእል ኢና ነቲ ድንሽ። ድንሽ ነኪና ነቲ ካሮት ዝበዝሐ ክንገብሮ ንኽእል ኢና። ካሮት ግን ወላ ሓደ ፀገም የብሉን። እኳ ደኣ ብዙሕ ረብሓታት እዩ ዘለዎ። ከምዚኣ ጌርና ንምግቢ ነዳልዋ ማለት እዩ። ሕጂ፣ ኣብቲ ትሕዝቶ እንድሕር ክንከይድ ኮይንና ኩሉ ግዜ ደጋጊምና ኢና ንገልፆ ዘለና፣ ግን ኩሉ ግዜ ከዓ ንምዝኽኻር ፅቡቕ ስለ ዝኾነ፣ ኣብቲ ድንሽ፣ ከምቲ ዝበልናዮ፣ ፅቡቕ ካርቦሃይድሬት ስታርች ኣለዎ ማለት እዩ። ድንሽ ኩሉ ግዜ ካርቦሃይድሬት ክንብል ከለና ካርቦሃይድሬት ብቐንዱ ናይ ፀዓት ምግቢ ማለት እዩ። ኩሉ ግዜ ናይ ፀዓት ምግቢ እዩ ድንሽ። ፀዓት ክንንኪ ንደሊ ኩሉ ግዜ ክንንክዮ፣ ፅቡቕ እዩ። ፀዓት ዘድልየና ከዓ ኩሉ ግዜ ክንምገቦ ከዓ ፅቡቕ እዩ ማለት እዩ። ነዝዕኡ ዝያዳ ኣህፍቲምዎ ዘሎ ከዓ ምስ ቅራፉ ብምዃኑ እዩ ማለት እዩ። ምስ ቅራፉ ብምዃኑ ኣብቲ ከምቲ ኩሉ መዓልቲ ደጋጊምና እንብሎ ኣብቲ ጣዕሚ ዝልውጦ ወይ ዘጉድሎ ወይ ዝውስኾ ወላ ሓደ የለን። ጥራይ ኣብቲ ትሕዝቶ እዩ ዝውስኽ። ኣብቲ ቅራፍ ድንሽ፣ ሓፂን ኣሎ፣ ዚንክ ኣሎ፣ ንብዙሕ ሕማማት ክከላኸል ዝኽእል ማለት እዩ። ካልሽየም ኣሎ፣ ፖታሽየም ኣሎ፣ ቪታሚን ሲ ኣሎ። እዚ ኣብቲ ቅራፍ ድንሽ እየ ዝብል ዘለኹ ማለት እዩ። ነቲ ዝተመገብናዮ መኣዛታት፣ ዘሕቅቕ ትሕዝቶ ኣለዎ፣ ቀመማዊ ትሕዝቶ ኣለዎ ማለት እዩ። ንቆርበት፣ ክፍውስ ዝኽእል ቀመማዊ ትሕዝቶ ኣለዎ፣ ወይም ድማ ሕማም ቆርበት ክከላኸል ዝኽእል ማለት እዩ። ስለዚ እዝን ካልእን ማለት እዩ ኣብቲ ቅራፍ ድንሽ። ስለዚ ድንሽ በቲ ቅራፍ ድንሽ እንታይ ኮይና ኣላ? ዝያዳ ሃፍቲማ ኣላ ማለት እዩ። ባዕላ ከዓ ካርቦሃይድሬት ስታርች ኣለዋ ማለት እዩ። እቲ ኣብ ድንሽ ዘሎ ካርቦሃይድሬት ግን ልክዕ ከም ኣብ ባኒ ዘሎ ካርቦሃይድሬት እዩ ማለት እዩ እቲ ትሕዝትኡ። ስለዚ እዚ እናተረዳእና ኢና ክንምገቦ ዘለና። ነዚ ከዓ ክንክዮ ዘለና፣ ክንክዮ ፅቡቅ እዩ ዝበልኩ። ኣብ ካሮቲ ቪታሚን ኤ ኣሎ። ከም ኩሎም ኣሕምልቲ ቪታሚናትን ማዕድናትን ኣለዎ። ቪታሚናትን ማዕድናትን ክንብል ከለና ኩሉ ግዜ ንሕማም ዝከላኸሉ መኣዛታት ማለት እዮም። ቪታሚን ኤ ከዓ ኣለዎ። ቪታሚን ኤ ከዓ ንቆርበትና፣ ንዕንትና ኣዝዩ ኣገዳሲ ትሕዝቶ እዩ ማለት እዩ። ስለዚ ካሮቲ ኣፀቢቑ፣ ፅቡቕ ትሕዝቶ ዘለዎ ዓይነት ኣሕምልቲ እዩ። ስለዚ ኣፀቢቕና ክንጥቀመሉ ብጣዕሚ ፅቡቕ እዩ። ኣብ ሰላጣ ክነእትዎ ፋሕፊሕና ፅቡቕ፣ ኣብ ኩሉ ነገር ክንጥቀመሉ ካሮቲ ፅቡቕ እዩ። ስለዚ ናይ ሎሚ መዓልቲ ብማይ ዝበሰለ ድንሽን ካሮትን ኣብዚኣ ወዲእና ኣለና። ኣብ ዝመፅእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላምን ጥዕናን ዝሰፈኖ ግዜ።